ሰላም ሰላም ተኸታተልቲ ናይ ማኪ ሚድያ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኮኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎማዓንቲ ሕፅር ዝበለትን ኣዝያ ዝመሰጠትንን ካብ ገጻት ፌስቡክ ዝረኸብክዋ ናባኹም ሒዘያ ቀሪበ ኣለኹ። ክሳብ መወዳእታ ምሳይ ጽንሑ። ሰናይ ምክትታል። ሳራ ዊልያምስ ትበሃል ካናዳዊት እያ። ንሓደ ሬይሞንዶ ሶብሪንዮ ዝተባህለ ሰብኣይ ኣብ ጎደናታት ቶሮንቶ ን35 ዓመታት ጎደና ሓደር ዝደቀሰ፣ ንግሆ ንግሆ ናብ ስራሕ ክትኸይድ እንተላ ቡንን ባንን ዓዲጋ ብፍሽኽታ ሰላም ኢላ ግንባሩ ስዒማ ፍቕሪ መጊባ ደሓን ወዓል ኢላ ትፋኖ ነበረት። ሓደ ኣጋጣሚ ቴሌፎን ገዚኣ ዝኾነ ሽግር ክገጥሞ እንከሎ ክድውለላ ከም ዘለዎ ሓቢራቶ። ወርሓዊ ክፍሊት ከም እትገብረሉን ጸገም ምስ ዘጋጥሞ ኸኣ ብዘይስክፍታ ክድውለላ ከም ዘለዎን ደጋጊማ ሓቢራቶን ተማሕጺናቶን። ቁሩብ ድሕሪ ምሕሳብ ሬይሞንዶ ንሓሳባ ሃንጎፋይ ኢሉ ተቐበሎ። ሬይሞንዶ በታ ዝሃበቶ ቴሌፎን ስራሕ ከናዲ ጀሚሩ። ኣብ ሓደ ካብቲ መዓልትታት ብሃንደበት ኢንተርኔት ምስ ከፈተ ናጻ ናይ ሎተሪ ዕድል ዝብል ጽሑፍ ኣንበበ። ነጻ እንተኾይኑ ደኣ እንታይ ገዲሹኒ፣ ዕድለይ ዘይፍትን ኢሉ ፈተነ። እቲ ፈተነ ከንቱ ኣይነበረን። 125,212 ቅርሺ ተዓዊቱ። ዓይኑ ኣይኣመነን። ንገዛእ ርእሱ ለግጺ ወይ ሓሶት ክኸውን ከም ዝኽእል ብምግላጽ ኣይኣምንን እየ በለ። ነቶም ካምፓኒ ናይ ሎተሪ ደዊሉ ምስ ሓተቶም ግን ናይ ብሓቂ ከም ዝተዓወተ ኣረጋጊጾምሉ። 125,212 ቅርሽን ዶላር ካናዳ ኣብ ኢዱ ኣዕሚኾምዎ። ሬይሞንዲ ገና ክኣምን ኣይከኣለን። ኮይኑ ግና ሓቂ ምዃኑ ይኣምን ነበረ። እዚ ኩሉ ክኸውን ኣብ ዓይኑ ሳራ ነበረት። ህይወቱ ክቕየር ምኽንያት ዝኾነቶ ንሳ ምዃና ይፈልጥ እዩ። እቲ ኩሉ ዝኾነ ክነግራ ተሃወኸ። ገንዘቡ ኣብ ኢዱ ድሕሪ ምሓዙ ሓደ መዓልቲ ደዊሉ ክረኽባ ከም ዝደሊ ነጊርዋ። ሳራ ብሰላም ምዃኑ ድሕሪ ምርግጋጽ ንኽትረኽቦ ፍቓደኛ ከም ዝኾነት ሓቢራ ተራኸቡ። ሬይሞንዲ ሓንቲ ዝተዓሸገት ፖስታ ኣብ ኢዳ ሃባ። ከፊታ ኣንበበቶ። ናይ 10,000 ዶላር ቼክ ንሳራ ዝብል ነበረ። ሳራ ግን ድንግርግር በላ። ካበይ ከም ዘምጽኦ ተጠንቂቓ ሓተተቶ። ሬይሞንዲ ኩሉ እቲ ዝኾነ ነገር ነጊርዋ። ናይዚ ኩሉ ለውጢ ምኽንያት ንሳ ምዃና ደጊሙ ነገራ። ሳራ ናብ ካምፓኒ ሎተሪ ደዊላ ድሕሪ ምርግጋጽ ናይ 10,000 ህያብ ተቐበለት። ሬይሞንዲ ብናይ ሳራ ሓገዝ ርእሱ ኣጽርዩ ገዛእ ርእሱ ናብ ንቡር ሰብ መለሰ። ሕጂ ብናይ ሳራ ሓገዝ ናይ ገዛእ ርእሱ መንበሪ ደሓን ዝኾነ ናይ ስራሕ ዕድል ረኺቡ እዩ። ጎደና ሓደር ኣብ ዝነበረሉ እዋን ዝነበረ ምስሉን ሕጂ ሎተሪ በጺሕዎ ዝተረጋግአ ህይወት ምስ ጀመረን ዘሎ ምስሉን ተመልከትዎ። ንሰብ ጽቡቕ ካብ ምግባር ደው ኣይትበል። ብፍላይ እንዳኸኣልካዮን ዓቕሚ እናሃለወካን እንተኾይኑ። ምንጪ ካብ ገጻት ፌስቡክ። ሕዚ ድማ ሕጽር ዝበለት ናይ 2 ደቂቓ ዝኾነት ዛንታ መምሀሪት ዝበልክዋ ናባኹም ሒዘያ ቀሪበ ኣለኹ። ካብ እንግሊዝ ዝተተርጎመት እያ። 2 ደቂቓ እያ፣ ስምዕዋ ክትመሃሩላ ኢኹም። ናብታ ዛንታ ከብለኩም፣ ሰናይ ምክትታል። ሓደ ምሸት ኣደይ ከቢድ ስራሕ ድሕሪ ምስራሕ ድራር ትበልዕ ነበረት። እንቋቑሖ ሰላጣ ከምኡ እውን ዝሓረረ ባኒ ኣብ ቅድሚ ኣቦይ ኣንበረትሉ። ብኡ ንብኡ እቲ ዝሓረረ ባኒ ኣስተብሀልኩሉ። ኣቦይ በቲ ዝሓረረ ባኒ የማርር እንተኾይኑ ክርኢ ጀመርኩ። ኣቦይ ግን ክበልዖን ፍሽኽ እንዳበለ መዓልተይ ኣብ ቤት ትምህርቲ ከመይ ከም ዝነበረ ክሓተኒ ጀመረ። ኣደይ ነቦይ ናይቲ ዝሓረረ ባኒ ይቕሬታ ሓተተቶ። ኣቦይ ግን ዝሓረረ ባኒ ይፈቱ እየ ፍትውተይ ኢሉ ዝሃባ መልሲ ፈጺመ ኣይርስዖን እየ። ጸኒሐ መደቀስየይ ምስ ከድኩ ኣቦይ ደሓን ሕደር ኢሉ ክስዕመኒ ምስ መጸ ከም ዝበልክዎ ኣቦይ ነቲ ዝሓረረ ባኒ ብሓቂ ዝፈትዎ እንተኾይኑ ሓተትክዎ። ሕቑፍ ኣቢሉ ድማ ኣዴኺ ኣድካሚት መዓልቲ እያ ኣሕሊፋ፣ ብሓቂ ድማ ደኺማ እያ። ስለዚ ስለምንታይ ሕማቕ ተዛሪበ ስምዒታ ይጎድኣ? ዝሓረረ ባኒ ንዋላ ሓደ ሰብ ኣይጎድእን። ሕማቕ ቃላት ግን ኣዝዩ ዘሳቒ ናይ ዘለኣለም ስምብራት እዩ። ስለዚ እቲ ብኻልኦት ሰባት ዝግበረልና ነገራት ዋላ እውን ከምቲ ንደልዮ እንተዘይኮነ፣ ንዝተገበረልና ነገር ግን ክነምስግኖምን ክነድንቖምን ኣለና። ከመይሲ ፍጹም ሰብ ስለ ዘየለ፣ ካብ ሕማቕ ቃል ንጠንቀቕ ክብል ነገረኒ። ኣቦይ እዚኣ ኢሉ ዝመኸረኒ ፍጹም ኣይርስዓን። ምንጪ ካብ ፌስቡክ ካብ እንግሊዝ ዝተተርጎመ ጽሑፍ። ሰላም ናይ ማኪ ሚድያ ተኸታተልቲ፣ ንሎማዓንቲ ክልተ ሕጽር ሕጽር ዝበሉ ዛንታታት ናባኹም ሒዘ ቀሪበ ነይረ። እንተ ደኣ ፈቲኹምዎ ሳብስክራይብ ዘይገበርኩም ሰባት ሳብስክራይብ ብምግባር፣ ላይክ፣ ሼር ብምግባር እውን ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፊ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል እንተ ደኣ ፈቲኹምዎ ላይክ ከይትረስዑ ኢኹም። ብቐጻሊ ብኻሊእ ቪድዮ ክሳብ ንራኸብ ሰሰናዩ ንኹላትና።